ግርምሞ ሎሚ እውን ከምቲ ልሙድ ፃውዒትን ኣቕሪብኩም ኣኽቢርኩም ስለ ዝተረኸብኩም ኩልኹም ሰብ ዋና ሚድያ ሚድያታትን ሰብ ሞያ ጋዜጠኝነትን ዘለና ናእዳን ምስጋናን ክነቕርብ ንደሊ። ካብ ዝቐፂሉ ኣብ እዋናዊ ፖለቲካዊ ጉዳያት ትግራይ ኣመልኪቱ ሰለስተን ብሄራውያን ውድባት ናይ ሓባር መግለፂ ክህባ እየን። ካብ ብሄራውያን ውድባት ትግራይ ማለት እውን ብሄራዊ ባይቶ ዓባይ ትግራይ ባይቶና፣ ሳልሳይ ወያነ ትግራይ ሳወት፣ ውድብ ናፅነት ትግራይ ናፅነት ኣብ እዋናዊ ጉዳያት ትግራይ ድሂቡ ዝተዋሃበ ሓበራዊ መግለፂ ህዝቢ ትግራይ ኣብዚ ሕዚ እዋን መልክዑ ቀይሩ ይቕፅል ብዘሎ ሰላሕታዊ ፅንተት ኣብ ኣዝዩ ዝኸፍአ ቁጠባዊ ፖለቲካውን ማሕበራውን ፀገም ወዲቑ ኣሎ። ኣብ ልዕሊኡ ይበፅሕ ካብ ዘሎ ኩለ መዳያዊ ሕሰም ንምውፃእ ድማ ስሙር ቃልሲ ምክያድ ወሳናይ ምዃኑ ዘተሓተተ ኣይኮነን። እንተኾነ ግና መራሒኻየ ኢሉ ንዝሓለፉ 30 ዓመታት ክገዝኦ ዝፀንሐ ሓይሊ ኣብዚ ሕዚ እዋን ኣይኮነን ካብ ፀገም ከውፅኦ መዓልታዊ ናብ ዝገደደ ፀልማት ክኣቱ ብምግባር ካብ ሕሰም ህዝቢ ክኸስብ ተስፋ ወለዶታት ጅሆት ሒዙ ዕንክሊል ይብል ኣሎ። ህዝቢ ትግራይ ኣብ ዘበነ ታሪኹ የጓንፍዎ ዝነበሩ ብዙሓት ብድሆታት ተወዲቡ ተቃሊሱ ህልውንኡ ዘረጋገፀ ህዝቢ ኮይኑ እናሃለወ ኣብዚ ሕዚ እዋን ንመግዛእቲ ርእሰ ድኒኑ ፅንተት ተቐቢሉ ክጠፍእ ካብ ምርኣይ ንላዕሊ ዘደንፁ ነገር ክህሉ ኣይኽእልን። ህዝቢ ትግራይ ዋላ እኳ ዓይነቶም ይፈላለ እምበር ኣብ ዝተፈላለዩ እዋናት ዘጋጠምዎ ሓደጋታት መንግስትነት ተኺሉን ኣብ ዙርያ መንግስቱ ዓሲሉን እናበድሀ ዝመፀ ብሄር እዩ። ንሕዚ በፂሑ ብሰኣን ንረብሕኡ ጠጠው ዝብል መንግስቲ ድሕንነቱን ህላዊኡን በዚ ደረጃ ኣብ ሓደጋ ክኣቱ ግቡእ ኣይኮነን። ኣብ ትግራይ ብጉጅለታት ተኸፋፊሉ ነንርእሱ ዝባልዕ ዘሎ ገዛኢ ሓይሊ ኣሎ። እዚ ሓይሊ ናይ ትግራይ ሚድያ፣ ፖለቲካ፣ ናይ ፀጥታ መሓውር፣ ቁጠባ፣ ማሕበራዊ ናብራ ከይተረፈ ዝተቆፃፀረ ዓፋነ ሓይሊ እዩ። እዚ ፀረ ህዝቢ ሓይሊ ናይ ባዕሉ ውሽጣዊ ምምንጫት ናብ ህዝቢ ከዝልቕን ኣብ ሓድነት ህዝብና ንቓዕ ክፈጥርን ዝኸዶ ዘሎ ክያዶ ከይኣኽሎ ኣብ ልዕሊ ብውሽጥን ብደገን ዘለዉ መጋጥምቱ ሓይሊ ሚዛን ንምርካብ ክብል ህዝብና ግዳይ ዝገብሩ ዝተፈላለዩ ሓደገኛ ኣካይዳታት እውን ንዕዘብ ኣለና። እዚ ስርዓት ኣብ ውሽጢ ዘሎ ናይ ስልጣንን ጉጅላኣዊ ረብሓን ምስሓሓብ ምስ ህዝቢ ትግራይ ንምልጋብ ብምፍታን ናይ ደገ ሓደጋ እውን ክፅውዐሉ ይረባረብ ኣሎ። እዚ ዝገብር ዘሎ ካብ ናይ ጉጅላዊ ረብሕኡ ወፃእ ፍጹም ረብሓ ህዝቢ ዘየገድሶ እኳ ደኣስ ነቲ ህዝቢ ጅሆ ኣትሒዙ ቁማር ዝፃወት ፀረ ህዝቢ ሓይሊ ምዃኑ እዩ። እዚ ተግባር ፍጹም ተቐባልነት ዘይብሉ ተግባር እዩ። ስለዝኾነ ኣብ ውሽጢ ዓዲ ይኹን ኣብ ደገ ዘሎ ኩሉ ትግራዋይ ሰሚሩ ወጊድ ክብሎ ይግባእ። ህዝቢ ትግራይ ብፕሮፓጋንዳ ዝበለፀኛ ሓይሊ እዚ ከይተተለለ ንዓርሱ ካብዚ ሓይሊ ርሒቑ ኣብ ሓበራዊ ብሄራዊ ረብሕኡ ክሰምር ይግባእ። ብዘላቕነት ረብሕኡ ክሕሎ ድማ ነዚ ፀረ ህዝቢ ስርዓት ጠንጠነለ ኢሉ ስኢንዎ ዘሎ መንግስትነት ዝመልስ ንኩሉ ብማዕረ ዘካተተ ምምሕዳር ክተክልን ንዕኡ ዝቆፃፀር ናይ ኩሎም ኣተሓሳስባታት ማዕረ ውክልና ዘለዎ ቤት ምክሪ ከጣየሽን ብግዜ የለን ስምዒት ክቃለስ ይግባእ። መወፃፀኦና መንግስትነት ምትካልን ምጥንካርን ጥራሕ እዩ። ዋልታ ብሄረ ትግራይ ዝኾንኩም ኣባላት ሓይልታት ምክልኻል ትግራይ እውን ብዝኾነ ፕሮፓጋንዳ ከይተደናገርኩም ካብ ውግንና ዝኾነ ውድብ ዓርስኹም ነፃ ብምግባር ኣብ ጎኒ ህዝብን ብሄራዊ ረብሓታትን ትግራይ ጥራሕ ጠጠው ክትብሉ ብሄራዊ ፃውዒትና ነቕርብ። ካብዚ ብተወሳኺ መንግስቲ ኢትዮጵያ እውን እንተኾነ ትግራይ ኣብ ዝምልከቱ ጉዳያት ርክባቱ ምስ ህወሓትን ህወሓት ጥራሕን ገይሩ ከብቅዕ ኣብ መንጎኦም ጎነፅ እንትፍጠር ግን ህዝቢ ትግራይ ዋጋ ክኸፍል እዩ እናበልካ መፍርራሕ ፍጹም ተቐባልነት ዘይብሉ ዘይሓላፍነታውን ፖለቲካ ውድብን ህዝብን ሓደ ዘምስልን ብዙሕ ዋጋ ዘኽፈለ ተረኽ ብኣጋ ክእርም ንፅውዕ ይቐኒልና። ካብቲ ዶክተር ደጀን ዘቕረቦ ብተወሳኺ ህዝቢ ትግራይ ከምቲ ዝፍለጥ ኣብ ከበድቲ ፀገማት ኣትዩ ይፀንተሉ ዘሎ ግዜ እዩ ዘሎ። ዝተፈላለዩ ኣብነታት ምልዓል ይከኣል እዩ። ኣብ ደቡብን ፀለምትን ዘሎ ህዝብና ወይ ከዓ ተፈናቂሉ ዝነበረ ህዝብና
كملس مجمرو حدا زنعد سرح ولاكوا تخونه مليئو زي تملس مخانو انت دمر انت زي تملسون ابناي حدقة ويك ابناي هلونا حدقة ويبناي دحننات حدقة زو دقة مخانو كال سجاميو نعم عرب تغيرنا أب سودان زلوا يخون أب تحت تقلق تزلوا هزبلوا أب معرب هم معرب تفناقلون أب زتفل عليه وكان دثات تدربيو زتأنت هزبلوا مالتي بزتفل عليه من جدي يسأنت له نبي إيروب تغيرنا زحسب يخون زريقة زي رخبة أب تحت تقلق زلوا هزبلوا حقي يخون سرعات زي بلو أمونغو زتدر به حزب الله هاو خاطر فناقلون مقمتي ويك معرفي كركب زيك على حزب الله إذا حزب زون بزتفل عليه من قدي كان بهر دس أنترلو كويناتات يزرلو كأوسي خناون أب قل مخادع الجلا أديابو كنا لقنا خلينا أب تمسع سالس أجمي يزرلو تهزبي بحافش أون حزب تجري أب زعمت ويك عبز حلف عمتات زنبرة تميتن سنتتن كي غتسل نز غتسل عمت حزي نعم مربته تمارسو زر قلو زمرت قلو جزئيني من سيت جرايون كل حزب لسينو ويك عقفت زنبرة ناي سنتت كينات بجحري أبز اللخونيات زري أصل زي رخبة عدو قدي فخط أف عم من قدي تحت تف قلو كينات يزلو نزي كمرحكة إيلو استقمت حيلي أبناي جوجل أوي مسحب ويك عجوجل أو تقمن سلت أنا النايم من نجات كيدي تشمي مو جزيء يحلف اللو مالتيو حلف حلف وقع حزبي ما فتسمي جوجل أو تقمتاتو كجبر ودبن حزبن حدا نامسلة زتفل عليه صراحة ليتن كترن كسرح نعذب لنا مالتيو لذي بزيت أعتقد إلو ويك ع تزمر رح ذل حيلي سرعة بزمن قدزي هزبي خندز ما حضر ويك عن هزبي رب حتى تزبي مسرة جيرو خندي زك علىس أبستفل عليه جوجل أو تقمي زبركته جودات تحيلو هفت هزبي كاب وركي سجاب ريديت الناجو حلا تقليلو خاب ناي هزب رب حاوسيو أبكار أتقول جلاوي بدأ ستة أمدلو كينات هاتي زلوا سلزي تجري كابز كينات هاتي كتوز أنت خوينا كابز عنكليل زوازينا نخلو بمعرة زحافة من محدار كتكل إذن بتزلنا تزلوا من محدار ملو بملو كابناي هزب ربحات جوجل أوي ربح هذا قدمًا ملوك جزيء أبناء جوجل أو ربحات من منش أعتز حلف ذلون بمخانو تهزب من محدار كم زي بقولوا دجاج من قدم حزون جلس أنا عنا حزون جزيء زي بقول دايس لا زي كونه نخلو بمعرض حقفة من محدار كتكل ربح حزب مسرة جيرو زكالس نزمرحن جزيء من محدار كتكل ومن محدار كتكل هوقت إلوون نزب محدار زي زكوت عزر كله متحساس بتاعت جراي زتوكلوا له بيت مخري كتعيش كجبر كخلا اللو جزي زي وهو قدام مخانو ناس أوعنا ونس إن إحنا هنا هذون دقيمنا ناس أوع لنا مالتيو نزخة كابوش تخساب دقة زل تجراي كله خربارة بقولون هزب زد إحنا اللو من جدي تجراي ربحة هزب تجراي بزق قدمو ما راح تتمرح له من جد نخفف التركر له كرب عرب اللو زبليو كهل اتحرك إني كايدا كابزمة إمتى كابوش تيخون كابدقة أمونجو ودبات ويك أمونجو بوليتيكا ودبات زفت تروس أجمعت ووسيد كان بحزب النار تبقى نبحزب النار لاجبك كتشكت جوجل أو تقمتك بحزبي كت كتتكبر ويك عقتفتم نايم مكر تريو تاتلو زي اتوم كابزو مزيمتو كابد جيمز اخابوشتي دو كوبلو زغبو اوميوم زبليه كوسخ زدلي غنيل انا متاي كتكور توي هزي كلمه وندلينا لو لنا وانا مخنيات افتو نا جوجلاتات موطات اوشتي تگراي وش يكون كاوصال لو مسحات نتهزو نلكملو درجه وصحي سلاللو
እዚ በአግኡ ክእረምንቲ ኢና ንህዝብና ፀውዒት ክንገብር መፂና ዘለና ብዋናነት ኣብቶም ክልተ ጉጅለታት ልዕሊ እውን ክኾኑ ክእሉ እዮም በዕሎም ክኢሎም እቲ ውሽጣዊ ጉዳዮም እንድልውድኡ ናብ ህዝቢ ናብ ምእታው ናብ ህዝቢ ክሰፍሕ ናብ ምግባር ስራሕቲ ብዝተፈላለዩ መንገድታት ይረአዩ ኣለዉ እዮም ሕዚ ከዓ ራምፓንቲ ኮይኑ ከም ድላዮም ዝንቀሳቀስሉ መንገዲ ኣሎ ሞ እዚ ህዝቢ ብኣጋ ፈሊጡ ካብዞም ጉጅለታት እዚኦም ካብ ምውጋን ኢዱ ክእክብ ምክንያቱም ሓደ ሓደ ሻብ ናይ ህዝቢ ረብሓታት ኣምሲሎም ለልዕልዎም ነገራት ክህል ክእሉ እዮም ምስ ግዜኣት ተዳሒዙ ምስ ድሕነት ተዳሒዙ ለልዕልዎ ነገራት ክህል ክእሉ እዮም ግን እቲ ትክክለኛ ሓቂ እሶ ኣይኮነን ናይ ስልጣን ምጉታት ኢለ ኣሎ ናይ ስልጣን ውድድር ኢለ ኣሎ ስለዚ ዋናነት ኣብ ሓድነትና ዓብዪ ሓደጋ ከምፅእ ክእል እዩ ርኢኹሞ ተኮይኑኹም እውን ለይነኽእዎ ድሕረት የለን ስለዚ እዞም ድሕረታት እዚኦም ካብ ህዝቢ ትግራይ ንመፃኢ ብስምረት ክንዕርዮም እንትግባእ ኣብዚ ግን ካፒታላይዝ ምግባር ስለለሎ እዚ ኩሉ ህዝብና ዝፈሊጡ ጠጠው ከብሎ ክኽእል ኣሎ ብዞም ሓይልታት እዚኦም እውን ዝገብሮ ውግንና ኣብ ሓፂር ግዜ ጠጠው ከብል ክኽእል ኣሎ ምስ ረብሓታቱ ምስዘለቐ ረብሓታቱ ምስ ስምረቱ ምስ ሓድነቱ ልዕሊ ኩኑ ክስለፍ ክኽእል ኣለዎ እዞም ህዚ ዝወጣወጥሉ ኣለው ብኣጋ ጠጠው ክብሉ ክገብር ኣለዎ ኣባላት ሓይልታት ምክልኻል ትግራይ እውን ኣካልቲ ህዝቢ ምስቲ ምዃኖም ምስቲ ተሸኪሞሞ ዘለው ሓላፍነት ብልዑል ዲስፕሊን ካብዞም ናይ ጉጅለታት ውሽጣዊ ምስሰሓብ ኢዶም ክእክቡ እኳ ድኣስ ምስ ህዝቢ ምስ ረብሓ ህዝቢ ጠጠው ክብሉ እዩ ትድሌትና ስለዚ ኣብ መንጎ ክልተ ሓይልታት ዝግበር ውሽጣዊ ምስሰሓብ ኣካል ቲ ምስሓብ ከይኮን ህዝብታት ንህዝብና ኣብ ትግራይ እውን ካብ ትግራይ ወፃእ ዘሎ ኤሊት እውን ብከምኡ ፃውዒትና ነቐርብ ብዋናነት ኣብተን መፍትሕታት ንብለን ንሕና እውን ጠቐስና እየን መንግስትነት ኣምትኻል መንግስትነት ኣምትኻል ነቲ መንግስቲ ዝቆፃፀር ከዓ ካብ ኩሉ ኣተሓሳስባታት ዝተወከለ ቤት ምክሪ ክህልወና ፀቕጢ ምፍጣር ንዞም ሓይልታት እውን ናብኡ ክመፁ ኣብ ምግባር ቃልሱ ከካይድ ክኽእል ኣሎ ሶ እዚ ብጣዕሚ ወሳኒ ሰዓት ስለለ ፃሕና እዚ ኢና ክነፍልጥ መፂና ዘለና እዚ ጥራይ ይኮነን እቲ ኣካል ውሽጣዊ ምስሓብ ናይ ደገ ሓይልታት እውን ምግባ ዘሎ ርኢኹም ተኮይኑኹም ኣብ ቀረባ መዓልትታት እቲ ናይ ተዓዲ ጠቅላይ ሚኒስተር ጉባኤ ብዛዕባ ምግባርን ዘይምግባርን ዝሃቦ ርኢቶ ኣሎ ጉባኤ ተገይሮም ናብ ኩናት ክንኣቲ ኢና ህዝቢ ትግራይ እውን ክጉዳእ እዩ ዝብል ነገር ተልዒሉ ኣሎ እዚ ንሕና ሓደ ናይ ሓደ ፖለቲካ ውድብ ኣኼባ ናብ ኩናት ክእት ኢልና ኣይንሓስብ ይግበር ይሃሎ ይሃሉ ምስ ህዝቢ ትግራይ ህልውና ዝራኸብ እዩ ኢልና ኣይንሓስብን ብዋናነት ግን ምዝ ፖለቲካ ውድብ እዚ ዝግበር ውሽጣዊ ምስሓባት ዓንተ እውን ጠቕሶ ነርና ከም ሓደ እንኮ ናይ ህዝቢ ትግራይ ወኪል ገይርካ ወሲድካ ምስኡ ናተሰማማዕካ ፀኒዕካ ኣብለይ ምስምማዕ ትመፅእ ተሎ ግን ህዝቢ ትግራይ ክልከም እዩ ህዝቢ ትግራይ ናብ ኩናት ክኣቱ ኢልካ ምፅዋዕ ብስሩ እውን ኣብቲ መጀመርያ እውን ነቲ ኣብ ልዕሊና ዝተፈፀመ ጀኖሳይድ ዓብዪ እታወት ነበረ ተሓሳስባና ናሬሽን ብምዃኑ ህዚ እውን እዚ ናሬሽን እዚ ክቕፀል ይግበረሎ ማለት ቀፃላይ ጀኖሳይድ እውን ኣብ ህዝቢ ትግራይ ሓደጋ ክበፅሕ ዝኽእል ሉ ኩነታት ኣሎ ስለዚ ፖለቲካ ውድብን ህዝብን ክፍለ ክኽእል ኣሎ ሳልሳይ ወያነ ናይ ባዕሉ ፀገም ባዕሉ ክፈትሕ ኣለዎ ሃለወ ይሃለወ ባይቶና ከምኡ እውናት ከምኡ ሕወሓት ከምኡ ማለት እዩ ህዝቢ ትግራይ ግን ንልዕሊ 3,000 ዓመት መንነቱ ሃለዋቱ ሓልዩ ዝመፀ ህዝቢ እዩ ምስለኾነ ፖለቲካ ውድብ ክህልውን ዝከህልውን ትገብሮ ስለዝኾነ ከምዚ ዓይነት ዘረባታት ብስሩ ጠጠው ክብል ኣለዎም ህዝቢ ትግራይን ሓደ ፖለቲካ ውድብ ሓደ ይኮኑን ሓደ እውን ክኾነ ይኽእሉን ወደፊት እውን ሓደ ክኾኑ ትፅቢተ ይግበርን እዚ ጥራይ ይኮነን ሽዑ እውን ኣብቲ ንግግር ሰሚዒኹም ተኮይኑኹም እቲ ውድብ እንድሕር ለይተመዝገበ መረፃ ኣይሳተፍን መረፃ እንድሕር ለይተሳተፈ ኣይስዕርን እንድሕር ለይሰዓረ ከዓ መንግስቲ ኣይኮነን መንግስቲ እንድሕር ለይኮነ ከዓ ናብ ኩናት ኣትኢና ዝብል ናሬሽን ተስኢሉ ኣሎ እዚ እንታይ ማለት እዩ ኣብ ትግራይ ዝግበሩ መረፃታት ብምልኦም ንሓደ ፖለቲካ ውድብ ናብ ስልጣን ንምምፃእ ዝግበር መረፃታት እዩ ልብል ናሬሽን ይልህብ ማለት እዩ እዚ እንታይ ማለት እዩ ካብ መልቲ ፓርቲ ዲሞክራሲ ተሓሳስባን ካብ መላእ ዲሞክራሲ ተሓሳስባ ወፃእ ዝኾነ እዩ ብስሩ እውን ትግራይ ኣብ ሓደ ፖለቲካዊ ሓይሊ ጥራይ ዕድመ ልክዓ ክትነብር ለግብረ ተሓሳስባ እዩ ለና በዚ ይኹን በዚ ብደገ ይኹን ብውሽጢ
ናብ ጉጅለታትን ናብ ፖለቲካ ሓይልታትን ምስሓብ ንህዝቢ ትግራይ ጎቲትካ ንምእታይ ምፍታን ህዝቢ ትግራይ ሓደጋ ለምፁ ኣተሓሳስባትን ተረኻትን ምጥንኻር ሙሉእ ንሙሉእ ንኽንኖ ምዃንና ህዝቢ ትግራይ ዝህ ሰዓት ኣብ ብሄራዊ ረብሓታቱ ጠንኪሩ ብስምረት ጠጠው ክብል ኢና ፃውዒትና ነቐርብ እዚ ንምግባር ፖለቲካ ውድባት ኣንፈተ መሃብ ከዚ እውን ብተደጋጋሚ ንፅውዕ ዘለና መፍትሒ ክኾን ንኽእል መፍትሒ ንሕድሕድ ፀገማትና መፍትሒ ከምፀልና ንኽእል ጠንካራ መንግስቲ ክህልወና ተለው እዩ ጠንካራ መንግስቲ ከዓ ብዝህ ሰዓት ምርጫ እስካብ ዝመፅእ ክትከል ንኽእል ምምሕዳር ንኩሉ ብማዕረነት ዘሳተፈ ካብ ሓደ ፖለቲካ ውድብ ጥራይ ተለኮነ ካብቲ ዘሎ ተሓሳስባታት ብምልኡ ሓደ መንግስቲ ክህልወና ልኡል ቆፃፀሪ ከዓ ጠንካራ ቤት ምክር ክህልወና ንጠል ኣለና እዚ ከዚ መፍትሒ ኣብ ምምፃእ ብጣዕሚ ዓብዪ መሳርሒ ክኾነና ስለ ዝኽእል ኣብ ሕድሕድ ፀገማት ትግራይ መፍትሒ ቐሚጡ ክኸድ ስለ ዝኽእል ከምዚ ዓይነት መንግስቲ ክህልወና ብተደጋጋሚ ፃውዒት ነቕረብ ኣለና ህዚ እውን እቲ መፍትሒና ንሱ እዩ ከም ፖለቲካ ውድባት ከዚ ውፅእ ኢልና ይተግበር ኢልና ነተግብሮ ነገር ይህልን መፍትሒ ኢና ነቐምጥ መፍትሒ ናቐመጥና መፂና ኣለና ህዚ እውን ህዝብና ካብዚ ንመፅእ ዘሎ ሓደጋታት ንባዕሉ ከግልል ብከምኡ ከዓ ኣብቲ መፍትሒ ፀቕጢ ክገብር ክቃለስ ፃውዒት ንምቕራብ እዩ ታንኪ ይቀኒኢልና ሓይልታት ምክልኻል ሓዊሱ ካልእ ኩሉ ንተወደበን ለይተወደበን ትግራዋይ ተኣኪቡ ከስምዖ ዝግብኦ ድምፂ መንግስትነት ንፍጠር ዝብል እዩ ሓደ ዓብዪ ሕቶ ክኸውን ዝግብኦን ጠለብ ህዝብና ክኸውን ዝግብኦን ቤት ምክሪ የድልየና ብኦቢልና መወፃፅኦና ነናድየሉ ጉዳይ ስለ ዝኾነ ማለት እዩ ስለዚ እቲ መፍትሒ እዚ ጥራሕ እዩ ክኸውን ዝኽእል ንሱ እዩ ዘናድየልና ኣብኡ ንጠርነፍ ዘማእኽለና ኣካል ከም ህዝቢ ንደሊ ኢና ዘማእኽለና ኣካል ሓሳባትና ዘተኣናግድ መወፃፅኦታትና ዝንፅር መንግስትነት ይበሃል ሱ ድማ ከም ብሄር ህዝቢ ትግራይ መንግስትነት ስኢኑ ክነብር ካብኡ ንላዕሊ ውርደት የለን ስለዚ ኣብ መንግስትነት ክንዓስል እዩ ዝግባእ ቁፅሪ ሓደ መማረፂ መንግስትነት እዩ ቁፅሪ ክልተ መማረፂ መንግስትነት እዩ ቁፅሪ ሰለስተ መማረፂ እውን መንግስትነት እዩ መንግስትነት ተይሓስካ ኣብ ናይ ሓደ ጉጅለ ተሸጉጥካ ዝግበር ነገር ስለዘየለ ማለት እዩ